ኤርትራ አካል ኢትዮጵያ ምንባራን ድሕራ ነብሳ ዝኸኣለትን መሬት ኣብናይ ህልውና ሓደጋ ሙሃንካ ኣይተርፍ ጀነራል ታደሰ ወረደ ኣምንታይ ኩነታት ይርከብ አባላት 38 ዙርያ ሀገራዊ አገልግሎት ቃለ መሕራ ትገብሩ ሰላም ጥዕና ሃብላ ያመላዕሎም ክንኩ ነዚ ቻናል ዚ ተካታተሉ ዘለኹም ሁሉውን ከምቲ ልሙድ ኣብ ማሕበራዊ ሚድያታት ኣዝየም ኣዘራረብ ዝኾኑ ዛዕባታት ሒዘልኩም ቀሪበለኹ እስካ ቪድዮ መጨረሻ ሓቢርኩም ንኽፀንሑ ብኽብሪ ይዕድም በአስቸኳይ ይነሳ ወጣቶችን አስታጥቆ በሉጃ ይዟችሁ ወጣቶችን አስታጥቆ ወደ ሱዳን መሸጥ ይቁም ይህንን እኩይ የሰዎችን ዝውውር በጽኑ እናወግዛለን የፌደራል መንግስት የትግራይ ህዝብ እንዲታደግና እንዲጠብቅ እንጠይቃለን በህወሓት ቡድን እየተጣሰ ያለውን የፕሪቶሪያ ስምምነት እንዲከበር እንጠይቃለን ተፈናቃይ ወገኖቻችን በአስቸኳይ ወደ ቀያቸው ይመለሱ ጦርነት ይብቃ ሰላም የትግራይ ህዝብ ቀዳሚ ምርጫ ነው ለምለኸ ማሕበረሰብ ወብዝ መዳይዚ ዘለዎም ሓላፍነት ክዋፅኡ ንምፅዋዕ ዝተገበረ ሰልፊ እዩ ኣብዚ ሕዚ ሰዓት ወረ ኩናትን ወረ ሁከትን ህዝቢ ትግራይ ናብ ዝገደደ ሓደጋ ዘውደቐሉ ኩነታት ተፈጢሩ ኣሎ ከምቲ ዝተባሃለ ሎሚ ንገብሮ ዘለና ሰልፊ ኣብ ኣዲስ ኣበባ ዝነብር ትግራዋይ ጥራሕ ዘይኮነስ ኣብ ትግራይ ሰላማዊ ዝኾነ መንገዲ ናብራኡ ክደፍእ ስለ ዘይከኣለ ብግፋን ብካልኦት ናይ ዓፈና ተግባራትን ድጋሚ መፈናቀል ተገዲዱ ናብ ኣዲስ ኣበባ ዝመፀ ብርክት ዝበለ መናእሰይ እውን ዘለሉ ኩነታት ስለ ዘለና ድምፂ ክነስምዕ ንኽእለሉ ዕድል ምጥቃም ኣለና ኢልና ስለ ዝኣመንና ዝተገበረ እዩ ሕዚ እውን ህዝቢ ክፈናቀል ጀነራል ታደሰ ወረደ ኣምንታይ ኩነታት ይርከብ ፕሬዝደንት ግዚያዊ ምምሕዳር ትግራይ ጀነራል ታደሰ ወረደ 30 ሚያዝያ ካብ ስልጣኑ ካብ ዝዕሎ ጀሚሩ ብዛዕባ ዝርከበሉ ኩነታት ዝገልጽ ዝኾነ ጭቡጥ ሓበሬታ ይነበረን ንተወሳኺ ሓደ ዓመት ብመንግስቲ ፌደራል ስልጣኑ ተናዊሕሉ ነይሩ ህወሓት ግና ነዚ ነጽግዎም ነቲ ቅድሚ ኩናት ዝነበረን በስምምዕ ፕሪቶሪያ ዝፈረሰን ቤት ምኽሪ ብምምላስ ኣቦ ወንበር እትውድብ ፕሬዝደንት እትክልል ከም ዝኾነውን ኣዊጁ ጀነራል ታደሰ ብሰንኪዚ ንዝመጽ ሳዕቤን እቲ ስልጣን ግዚያዊ ምምሕዳር ብጉልበት ዝተቆጻጸረ ሓይሊ ከም ዝኸውን ኣፍሊጡ ነይሩ ብድሕሪዚ ደሃዩ ኣይተሰምዐን ጸኒሑ ጀነራል ታደሰ ወረደ ኣብ ምንታይ ኩነታት ከም ዝርከብ ንፈለማ እዋን ካብ መቕርባቱ ጭቡጥ ሓበሬታ ረሂብና ኣለና ኣምባሳደር ኣሜሪካ ኤርቪን ማሲንጋ ምስ ጀነራል ታደሰ ንምርኻብ ቆጸሮ ብምሓዝ ብረቡዕ 8 ሐምለ 2018 ዓመተ ምህረት ኢትዮጵያ ካብ ኣዲስ ኣበባ ናብ መቐለ ተጓዒዙ ንድሕነቶም ሽሞም ዘይንገልጾም መቕርባቱ ኣምባሳደር ማሲንጋ ቅድመ ሕዚ እውን ንጀነራል ታደሰ ክረኽቦ ፈቲኑ ከም ዘይሰመረሉ ይዛረቡ እቲ ናይ ረቡዕ ካልኣይ ቆጸሮ እዩ ነይሩ ብከባቢያዊ ኣቆጻጽራ ረፋድ ሰዓት 5 ክራኸቡ ተቋጺሮም ከባቢ ሰዓት 4 ረፋድ ግና ናብ ዋና ሓለዋ ጀነራል ታደሰ ስልክ ተደዊሉ ሓደ ቀጢን ትእዛዝ ተመሓላሊፉ እቲ ካብ ሓላፊ ቪአይፒ ሓለዋ ቢሮ ሰላምን ጸጥታን ዝተደወለ ስልኪ ነቲ ኩነታት ቀይርዎ ምንም ዓይነት ዕጀባ ከይትህቡ ምንቅስቃሳት ከይትገብሩ መኪናታት ከይንቀሳቀሳ እዝውን ንጀነራል ታደሰ ኣፍልጥዎ ዝብል ትእዛዝ ነይሩ ነቲ ትእዛዝ ጥሒሶም ዝኾነ ምንቅስቃስን ተገይሮም ድማ ካልእ ክገትእ ዝኽእል ሓይሊ ከም ዘሎ ሓውሲ መጠንቀቕታ መምርሒ ተዋሂብዎም እዚ መምርሒ ድማ ንባዕሉ ንጀነራል ታደሰ ከምኡውን ንኩሎም ሽፈራትን ሓገዝቱን ክንገሮም ተሓቢርዎም
ሽዑ اتحلف حلواز توهابو تأزاز نجنرال تادس فليطوهم اتجنرال نزي تقبلون بعلي مكينا نازوركو خيدي يلو تبقيسو كم زنبرون BBC زرخبو حبريتاي ملكت اتكونتات قبل حلو تخونا أولات سدرو أزيو زجن كم زنبرا اتهم منشتات BBC تزاريبهم بفلاي أولات سدرو يترفخا مستزلو خونتات انتاي كم زفتر أي فلت انيلوم كم زلمنون كيوات كم استمحت انون نمفلات تخايلو أب موداتها جنرال تادسة بمعدا بيت سب تمليسو نتا أمباسادر دويلو نتكونتات أردئوهم حدا مقرب زاقات أمي حدا عدي مرح زنبرة جنرال ناي مزراب سبات ناي مركب ناي منكسقاس مسلو بوقع تعاقيتو خمزلو زملكتيو واتيو نيرون تزخون انتاي كقات منيرو خبل بحتو شعولو تتزاريبو ممرحي تحيسوم بين خاين سدكان مساخاخن كيدينا زبلو أولات حلوة كم زنبريوم من تاتنا قليص أملنا أمباسادر ماسينغا مس مختل أبون برهوحات أي تماني إلى سفا زركبو مسبب السلطان بزعبا وعلى بريتوريان كونتات تمزابل تنتزر عريبو كم استملسة سبسابات يحبروم من تاتنا ات بريزيدنت بفلاي كابت معلت جميرو أبك ايدو علو كم زلو يسمع النايبلوم أبز قداي كاب بيرو سلامن ستتان تقراي مبرهن مركاب زقبرنا يفتنا أي سمرن جنرال تادسة سلاسة ميازيا كاب سلطانو كاب زعلون نزا ناب بيت صحفة بريزيدنت كيدو أي فلتن سلطان كم زحازة مس زقلتو مراحته وحاتون زخونا ركب أي قبرن انت خونا أب تقا قزو ناب زركب ناي ولكو بيت صحفة كم زخيدن زبزح قزيو أب قزو متحفت بمنباب كم زحلفون يوم اتوم منشتات BBC أرديوم ات أب تقراي زلو وطار كونتات يملكتنا أي زبلو جنرال تادسة زرخبو أكالات كم زنبرو أرقاقيت أملنا كاب حبرة أوروبا استلعاخة كم زخونا زئمن نبار نرويجاوي أمباسادر قدم حادثومون أزاريبو كم زخادا يقلتوم بفلاي بدحرتي ناي بروبع تقوانفو نسو زقوطات رو زخونا نقر كم زيلن أب متعي انتاي كفتار كم زخيل نبيت سبن مقرباتون زجن خوينو كم زلون BBC كابتوم منشتات كرد أخيلو زاقيد أبالات حلوون مكينون مسؤو يوم زلوم انت خونا بزي سروع مقدي اتحالوا كم زغنسن مكينو كم زو سادن يسمعو كم زلو مقرباتو تزاريوم جنرال تادسة أب زحالفة نلعلي كل التورحي بزوح كاب جزا كم زي وصد ما حبيروم اتي ناي بروبع تأزاز أزيو زحرقن زقوت عني نيرو ناي مزرابن ناي منقسقاسن مسلو تحاديقو كم زلو يزر إلوم أب ناي جزا ما أسرتي كم زلو بقول عزر كم زخونة دما BBC قاليتهم أبالات سلاسان شمونتن زوريا هجراوا غرغلوت قال محرا كجبريا مشاهدونا الأفاضل الآن سننتقل إلى فقرة أداء القسم بواسطة طلاب خريجي الدفعة 38. تمرقي أنا زلزب الكود الدحريجكم أنا إلهام علي تستفيد هجراوي أقولقلوت أنا آلا عيسى تستفيد هجراوي أقولقلوت نهاجري إرترا بمولع عمي كجلجلا نهاجري إرترا بمولع عمي كجلجلا كاب كله تسبيبناي وجنن هيمانة سمعت حرب مخان كاب كله تسبيبناي وجنن هيمانة سمعت حرب مخان نحدنا حزب إرترا كحلون كمعبلن نحدنا حزب إرترا كحلون كمعبلن نعلامات هجراوي أقولقلوت كسرة نعلامات هجراوي أقولقلوت كسرة إمنتي صنعتي تعرنيا حكنيا وفيتي وراسي تحضر جاقان سواتنا كهون بسم سوات أبقن مهزبين منقسين محل له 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 أنا إلهام علي منتسبة الخدمة الوطنية أنا آلا عيسى منتسبة الخدمة الوطنية أقسم باسم
الشهداء أمام شعبي وحكومتي أقسم باسم الشهداء أمام شعبي وحكومتي أن أخدم وطني إريتريا بكل ما أوتيت من طاقة أن أخدم وطني إريتريا بكل ما أوتيت من طاقة أن أحافظ على وحدة الشعب الإريتري أن أحافظ على وحدة الشعب الإريتري وأعمل لتطويرها متحررة من كل المشاعر الطائفية والعشائرية وأعمل لتطويرها متحررة من كل المشاعر الطائفية والعشائرية أن أعمل لإنجاح الأهداف الخدمة الوطنية أن أعمل لإنجاح أهداف الخدمة الوطنية أكون وريثا مخلصا أكون وريثا مخلصا مثابرة صادقة ووفيا لأمانة الشهداء الأبطال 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 ኤርትራ አካል ኢትዮጵያ ምንባራን ድሕራ ነብሳ ዝኸኣለትን መሬት ጌርካ ምግላጽ ብታሪኽን ብሕጋዊ መዳይን ቁኑዕ ኣይኮነን ክብል ወኪል ኤርትራ ኣብ ሕብረት ኣፍሪቃ ገሊጹ ብወገን ኢትዮጵያ ዝመርሑ ዘለዉ ሰበስልጣን ብልጽግና ነቲ ዓለም ዝመስከሮ ብጅግንነቱ ገዛእቲ ኢትዮጵያ ካብ መሬቱ ዝጸረገን ነቲ ብፌደሬሽን ናይ ምቑራን ዝብል ዓመጽ ብረፈረንደም ንዘለኣለም ንዓይትውክለኒ እያ ዝበላ ባንዴራ ኣብታ ዘይትስበር ዘንጋ ሓቅን ዝሰቐለ ታሪኽ ህዝቢ ኤርትራ ዝዘንግዐ ሕሱር መግለጺታት ብልጽግና ኢሉ ምህላው ተገሊጹ ፈጻም ጉዳት ኤምባሲ ሃገር ኤርትራ ኣብ ኢትዮጵያን ቋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን አቶ ቢንያም በርሀ ኤርትራ አካል ኢትዮጵያ ምንባራን ድሕራ ነብሳ ዝኸኣለት መሬት ጌርካ ንዝውሃብ ዘሎ መግለጺታት ሰበስልጣን ብልጽግና ብታሪኽን ብሕግን ቁኑዕ ኣይኮነን ክብል ኣብርሂም አቶ ቢንያም በርሀ ትማሊ ኣብ ናይ ማሕበራዊ መራኸቢታት ገጹ ኣብ ዘስፈሮ ጽሑፍ ናጽነት ኤርትራ ኣብ ክንዲ ብመንጽር ትፍሉይ መግዛእታዊ ታሪኽ ብውድብ ሕብራት ሃገራት ዝተመስረተ ፌደሬሽን ከምኡውን ኣህጉራዊ አፍልጦ ዘለዎ ረፈረንደም ምርዳ አገዳስ ከም ዝኾነ አተሐሳሲቡ አቶ ቢንያም በርሀ እዚ ሕጂ ዘሎ ዶባት ሃገር ኤርትራ በመግዛእታዊ ውዕላ 1902 ከምኡን 1908 ዋናን መሰረታውን አህጉራዊ ስምምዓት ተሓንጺጹ ክብል ታሪኽ ንዝዘንጉዕን ጌጋት ተረኻን ዝሰነቁን መራሕቲ ሃገር ከስተውዕልሉ ዝግባእ ዓለም ሙሉ ዝፈልጦ ሓቂ ክብርብሩ መብርሂቡ ሰልፊ ብልጽግና ገለ ጉጉያት ፖለቲካዊ እምነታቱ ነቲ ኣብቲ ዞባ ዘሎ ሰላምን ምርጋእን ምድኻም ይጥቀመሉ ከም ዘለው ተገሊጹ ኣብ ቀረባ እዋን ኣብ አዲስ አበባ በመንግስት ኣብ ዝተወደቡ ዝተፈላላዩ መድረኻት ዝቀረቡ መጽናዕትታት አካዳሚያዊ ጥራይ ዝመስሉ እኳ ተኾኑ ኣብ ክልቲኡ ትሕዝቶምን ኣቀራርቦምን ግና ድኹም ስነ ሞጎትን ርኡይ ንሕድሕዶም ዘይሰማምዑ ሓሳባትን ዝሓዙ ምዃኖም ሚኒስትር ጉዳያት ወጻኢ ክፍሊ ምርምርን ስነዳን ትማሊ ኣብ ዘውፅኦ ሰፊሕ መግለጺ መብርሂቡ እቲ መግለጺ ሚኒስትር ወጻኢ ጉዳያት ብኢንስቲትዩት ጉዳያት ወጻኢ ኢትዮጵያ ካልኦት ናይ ሰልፊ ብልጽግና ደገፍቲ ሚድያታት ዓቢ ስትራቴጂ ኣብ ልዕሊ ኤርትራ ዝብትዕቢዝ ዝመልኦ ተንኮለኛን ዕጡቕ አጀንዳን የካይዱ ከም ዘለው ገሊጹ ከምኡን ኣብ ዝቀረበ እዋን ብፖለቲካውያን ተዋሳእቲ 4 ኪሎ ኣብ ስርዓት ምምሕዳር ኤርትራ ዝሃቦ ርእይቶ ቅንዕና ሃልይዎ ዘይኮነስ ኣብ ክንድኡ ኣብታ ሃገር ዘለው ኣጠማምታ ንምጽላው ዝተዳለው ፖለቲካውያን ወይ ስነ ኣእምሮአውያን ሜላታት ክብል እቲ መግለጺ ብሪሁም ታሪኽ ህንጸት ሃገር ሰልፊ ብልጽግና አጀንዳኡ ንምዕዋት ብዝገብሮ ዘሎ ናይ ሓሶት ትረኻ ዘይኮነስ ከም ታሪኻዊ መሰረታት ብቐጻልን እዋናዊ ውሳኔታት መንግስትን ፖሊስ ወጻእን ዝሕብሩን ዝቀርጹን ብምዃኖም ህሉ ኩነታት ንምርዳእ ኩሉ ግዜ ምውካስ ከም ዘድሊ መግለጺ ሚኒስትር ጉዳያት ወጻኢ ኤርትራ አተሐሳሲቡ ታሪኽ ህንጸት ሃገር ሰልፊ ብልጽግና አጀንዳኡ ንምዕዋት ብዝገብሮ ዘሎ ናይ ሓሶት ትረኻ ዘይኮነስ ከም ታሪኻዊ መሰረታት ብቐጻልን እዋናዊ ውሳኔታት መንግስትን ፖሊስ ወጻእን ዝሕብሩን ዝቀርጹን ብምዃኖም ህሉ ኩነታት ንምርዳእ ኩሉ ግዜ ምውካስ ከም ዘድልዩ መግለጺ ሚኒስትር ጉዳያት ወጻኢ ኤርትራ ዘተሐሳስብ ንኣስታት 3 ዕቁድ 10ታት ዓመታት ተኸታተልቲ ስርዓታት ኢትዮጵያ ብሰንከር ፋን ባሕሪ ጥንታዊ ታሪኽ ኤርትራ ናይ ምቕያርን ምኽላስን ትረኻታት አርዮም ክብል እቲ መግለጺ ብተወሳኺ ይሕብር መግለጺ ሚኒስትር ወጻኢ ጉዳያት መወዳእታ ኣብ ቀርኒ አፍሪቃ ዘሎ መሰረታ ብድሆ ጂኦግራፊ ኢትዮጵያ ብመሬት ዝተኸበተ ሃገር ስለ ዝኾነት ከም ዘይኮነስ እቲ ሓቀኛ ስጋት ሰልፊ ብልጽግና ዞባዊ ምርግጋእ አህጉራዊ ሕግን ምስዋዕ ዘለዎ ድልውነት ከምኡን መንግስታዊ ልኡላውነት ብዋጋ ውሽጣዊ ፖለቲካዊ ህላው ምጥቃም ዝመጸ ጸገማት ምዃኑ ኣነጺሩ አዲስ አበባ ታሪኻዊ ወይ ፖለቲካዊ ትረኻታት ንምኽላስ ዝገብርዎ ፈተነ ከም ዝሓለፉ ኩሉ ግዜ ክፈሽሉ ምዃኖም አረጋጊጹ